ኣብ ዓለም ብዙሕ ዓይነት ፍቅሪ እኳ እንተሃለወ፣ እዚ ናይ ሕጂ ሕቶ ግና ሓንቲ ጓል ኣንስተይቲ ብኸመይ ክተፍቅረኒ ትኽእል ስለ ዝብል ዘሎ ጉዳይ ኣንጻር ጾታ እዩ። ነዚ ሕቶ ከየጋፍሓና ንምምላስ ዝኣክል፣ መጀመርታ ዝኾነ ወዲ ተባዕታይ ቅድሚ ፍቅሪ ካልእ ሰብ ምባሉ ገዛ ነብሱ ከፍቅርን ንገዛ ነብሱ ብዝተፈላለየ ነገር ክሃንጽ ኣለዎ። ብፍልጠት፣ ሙያ፣ ስራሕ፣ ስነ ኣእምሮኣዊ ደገ ኮታስ ብቑዕ ኮይኑ ክርከብ ኣለዎ። ብዓቢኡ ከኣ ነብሱ ከኽብርን ክብሪ ነብሱ ንኻልእ ትኹን ኣብ ዋጋ ዕዳጋ ከእቱ የብሉን። እዚ ንኻልእ ንምምሳጥ ዘይኮነ ኣብ ገዛእ ርእስኻ ርእሰ ተኣማንነት ንኽህልወካ ስለ ዝሕግዝ እዩ። ርእሰ ተኣማንነት ዘለዎ ሰብ ድማ ድሌቱ ካብ ምርካብ ኣይጽገምን እዩ። ክርሳዕ ዘይብሉ ግና ጓል ክትፈትወካን ክትጸልኣካን ወይ ክትግደሰልካን ከይትግደሰልካን ምስ ደጋዊ ትርኢትካ ማዕረ ክንድኡ ምትእስሳር የብሉን። በቲ ኩን በቲ ሓንቲ ጓል ኣንስተይቲ ክትፈትወካ ወይ ክተፍቅረካ ምስ ትደሊ ቀዳማይ ክትገብሮ ዘለካ እዝኒ ምሃብ እዩ። ጓል ኣንስተይቲ ብተፈጥሮኣ ጽን ኢሉ ዝሰምዓ ወዲ ትፈቱ እያ። እዚ በቲ ሓደ ኸኣ ንሳ እንታይ ትፈቱን ትጸልእ ኮታስ ኩነታታ ንምፍላጥ ክሕግዘካ እዩ። ልቢ ትደልዮ ንምስላብ ድማ ውሽጣዊ ኩነታት ምፍላጥ ኣገዳሲ እዩ። ሕልፍ ሕልፍ ኢልካ ንኣዳ፣ ንኣብነት ጽቡቕ ክዳን ተኸዲና ክትርኢ ከለኻ፣ እዚኣ ክዳን ደኣ ክንደይ ትጽብቕ እያ በላ፣ ግና ካብ ክሳድ ንላዕሊ ክኸውን የብሉን። ሓመድ መሲላ እንዳረኣኻያ ከም ሉል ተንጸባርቕ እንተኢልካያ ክትፈልጠካ ስለ ዝኾነት ዘይከውን ሃተፍተፍ ኣይትበል። ተጸጊመ ክትብል ከላ ካብኣ ዋላ ሓደ ከይተጸበኻ ዓቕምኻ ዘፍቀዶ ሓግዛ። እዚ ግና ኣብ ዝተኣመካ እዋን ጥራሕ ክኸውን ክኽእል ኣለዎ። ማለት ሕልፍ ኢልካ ምእንታን ከተኣምነካ ወይ ኣብ ልዕለኻ እምነት ክህልዋ ሓደ ክልተ ግዜ ንዓኺ ክብል እየ ዝሓዝክዎ ዝገድፍ ዘለኹ ኢልካ ልባ ክትሰልቦ ፈትን። ካብኡ ዝተረፈ ግና ብመደብካን ውጥንካን ተጓዓዝ እምበር ልባ ስለ ዝደለኻ ጥራሕ ህይወትካ ኣይትረስዕ። ምስጢረኛ ኩን። ከም ቀዳድ ፊስቶ ስቕ ኢልካ ቶሾሽ ቶሾሽ ኣይትበል። ናይ ብሓቂ ነዛ ጓል ትደልያ እንተኾንካ ነገራት ቀስ ብቐስ እዩ። ጓል ኣንስተይቲ ዝርብጻ ወዲ እያ ትፈቱ። ውሽጥኻ ኣብ ዝሓባእካሉ ሰዓት ነቲ ዝተሓብአ ፍሒራ ንክተውጽኦ ናባኻ ገጻ ክትቀርብ እያ። እዚ ዝያዳ ንክትቀራረቡ ክሕግዘካ እዩ። ክቕጽል እውን ፍሉጥ ኣይትኹን። ፍሉጥ ማለት ሰዓት ክንደይ ትምሳሕ ትቆርስ፣ መዓስ ነጻ ትኸውን፣ ኮታስ ዝኾነ መደባትካ ፈጺማ ክትፈልጦ የብላን። ብጌጋ እኳ ከምዚ ኣብ ከምዚ መዓልቲ ክገብር እየ፣ ሰዓት ክንድዚ እየ ናብ ስራሕ ዝኣቱ ዝወጽእ እንዳበልካ ኩነታትካ ትገብሮ ንጥፈታት እርይ ቁጽር ኣቢልካ ካይትነግራ። ንምንታይ ይመስለካ? ንበል እሞ ካብ ሶኒ ክሳብ ዓርቢ ከም ትሰርሕ ትፍለጥ እዛ ጓል። ሰዓት ክንደይ ኣቲኻ ወጺኻ ትፈልጥ እያ። ካብ ኮነ ኣብ ስራሕ እዩ ዘሎ ኢላ ዋላ ክትድውል እንዳደለየት ኣይትድውልን እያ። ብናታ ግምትን ኣብ ዝደለየቶ ሰዓት ጥራሕ እያ ነገራት ክትገብሮም ትፍትን። ከምዚ እንተኾይኑ ናብቲ ዝድለ ነገር ክምጻእ ቁሩብ ከሸግር እዩ። እንታይ ንማለት እዩ? ኣብ ምንታይ ኩነታት ከም ዘለኻ ክትፈልጥ የብላን ምእንታን ብኣኻ ክትሰሓብ ማለት እዩ። ብኣኻ ከይተሰሓበት ድማ ክትፈትወካ ወይ ክተፍቅረካ ዘይሕሰብ እዩ። ሓልዮት ካብ ኣርኣኻያ፣ ዝግብኣ ክብሪ ካብ ለገስካላ፣ እዝንኻ ካብ ሃብካያ፣ ሓገዝ ካብ ገበርካ፣ ካብዛ ንላዕሊ ትገብረላ ነገር የለን። ቀዳማይ ስራሕኻ ወዲኻ ኣለኻ፣ ናብ ካልኣይ ተብል። ምሽ እዚ ኩሉ ጌርካላ ኣለኻ ፈጺምካ ማልስ ከይትጽበን ናይ ፍትወት ምልክት ከይተርኢ። ብፍላይ ኣብዚ ግዜ እዚ ብዘይ ቀልዓለም ጓል ከም ትፈትዋ እንተ ፈሊጣ ኣጸጋሚ ጥንቃቐ ይሓትት። ብፍላይ ከኣ ኣብ ቀዳማይ ዓለም ዘለዋ ኣዋልድ ምስ ዝኾና ምስቲ ምውሓደን ስደትካ ከይኣኽለካ ተወሳኺ ጸገም ከይትኮነካ። ካብ ኮነ ፈጺምካ ናይ ፍትወት ምልክት ከይተርኢ። እመነኒ፣ ዘይትፈትወካ እንተኾይና ወይ ኣብ ናይ ፍትወት ደረጃ እንተዘይበጺሓ ብእትገብሮም ጌጋታት ካብ ከም ሓዋ ምርኣይ ሓሊፋ ኣይ ክትግደሰልካን እያ። ሕልኽ ሒዙካ ዘብዘብ ምስ ትብል ድማ ፎኺስካ ትተርፍ። እዚ ንኸይመጽእ ክሳብ ኣብ ልዕለኻ እምነት ተሕድር ዝግበር ካብ ገበርካ፣ ካብኣ ዋላ ሓደ ከይተጸበኻ ማለት እዩ፣ ጉዳይካ ጥራሕ ግበር። 10 ግዜ ምድዋል ኣቋርጽ። ንኣብነት ተደዋዊልኩም 1 ሰዓት ተዕልሉ ዝነበርኩም ቀስ ብቀስ ኣጉዲልካ ናብ 5 ደቂቕ ጥራሕ ኣውርዶ። ብኣካል ክትራኸቡ ትኽእሉ እንተኾንኩም ዕላልካ ንሽዑ ይኹነልካ። ምሳኻ ከላ ተሓጒሳ ከም ትኸይድ ግበር። ኣሰልቻዊ ኣይትኹን፣ ሓድሽ ሓድሽ ነገር ፍጠር። ካብኣ ክትፍለ ከለኻ ረስዓያ እሞ ናብራኻ ግበር። ተመሃር፣ ስራሕ፣ ምስ ቤተሰብካ የዕሩኽትካ ግዜ የሕልፍ። ከምዚ ናይ ቅድሚ ሕጂ ኣብ ድሌታ ትረኽበካ ዝነበረት ክትረኽበካ የብላን። እግርኻ ቀስ ብቀስ ይሕጸር ግና ከይበዝሐ። ንስኻ ጥራሕ ትድውል እንተ ነይርካ ንሳ ከም ትድውል ግበር። ዘረባ ከኣ ቀዲምካ ንስኻ ዕጸዎ። ዝሓዝካዮ ቆጸራ ምስኣ ሕልፍ ሕልፍ ኢልካ ሰርዞ፣ የግዳስ ንዝመጽእ ዝኾነ ሳዕቤን ብጸጋ ተቐበሎ። ወይ ከምዚ ትገብረሉ ሰዓት ጽቡቕ ምትእስሳር ፈጢርና ኢና ኣብ ዝበልካሉ ክኸውን ኣለዎ። ነዞም ትማሊ ተላልዮም ሎሚ ከምኡ ዝገብሩ ኣይሰርሕን እዩ። ብዝኾነ መቸም ዝለመደቶ ምስ ሰኣነት እንታይ ኮይኑ ደኣ ከም ትብል ከይተሓለመ ዝተፈትሐ ነገር እዩ። ጓል ኣንስተይቲ እንታይ ኮይነ ኢላ ምሽቓል እንተጀሚራ ኸኣ እዚ ጽቡቕ ምልክት እዩ። ግና ኣይትረስዕ፣ ኣብ መንጎ እውን ጥዑም ቃላት ሕልፍ ሕልፍ ኢልካ ወስ ምባል ኣይትዘንግዕ። እዚ ንምንታይ ክጠቕመካ መሲልካ? ጸሊኡኒ እንተዝኸውን ከምዚ ኸኣ ኣይምስበለንን ኣይምስገበረለይን ኢላ ኣብ ልዕሊኣ ዘለካ ነገር እንታይ ከም ዝኾነ ንከይትፈልጥ ክሕግዘካ እዩ። ማለት ካን ግብርኻ ንግዜኡ በበይኑ ክኾን ኣለዎ። ሽዑ ኣብ ምጽራይ ክትጽመድ እያ። ቀስ ብቀስ ዶ ናብ ልብኻ ትጽግዓላ፣ ነገራ ከይተበላሽውን ከምታ ዝጀመርካያ ወድኣያ። ብኣኻ መመሊሳ ደጋጊማ ትሕሰብ ትሻቐል። ቴሌፎን ተቐቢልካ ክምለሰኪ ኢልካ ዕጸዋ እሞ ስቕ በል ኣይትመለስ። ጸኒሓ ባዕላ እንታይ ኮንካ ደኣ ዘይተመለስካኒ ኢላ ክትድውለልካ እያ። ክትከስረካ ዘይትደሊ ወይ ኣብ ልዕሌኻ ገለ ነገር ዘለዋ ጓል ኣንስተይቲ እያ ክትምለሳ ዝግብኣካ ተመሊሳ ባዕላ ትድውል። እዚ ግርም መረጋገጺ እዩ። በቃ ሕልፍ ኢልካ ድማ እንተኽኢልካ ምስ ካልኦት ኣዋልድ ተራኣእ። ኣብ ኤውሮጳ እንድየ ዘለኹ ሓንቲ እኳ ብኽንደይ ጋዶ ረኺበስ ብዙሓት ከኣ ተረኺቡለይ ከይትብለኒ እምበር። ብዝኾነ ቅንኣ ኣብ ርእሳ ሸረኽረኽ ኢሉ ክግንፍል እዩ። ተዘሚቱ ዝዓይነቱ ስምዒት ክስምዓ እዩ። ኣደራኻ ግና ኣብዚ ተጠንቀቕ ከይተብዝሖ ዘዋር እዩ። እዚ ምናልባት ዝዓይነቱ ስምዒት ከይስምዓ። ሓደ ሓደ ግዜ ክሳብ ልባ ትቆጻጸር በቲ ቁሩብ ሓልዮት እንዳለገስካ ጭክን በል ክሰልጠካ እዩ። ልባ ክትቆጻጸሮ ኢኻ ሽዑ ምስክነይቲ ጓል ንምንታይ ፍርቂ ለይቲ ደቂሳ ከላ ምጽኒ ዘይትብላ ጠንበርበር እንዳበለት ጠብ ክትብል እያ። ኣየነይቲ ዘይትግደሰልካ ጓል እያ እስከ? እሞ ኸኣ ኣብዚ ሕጂ ግዜ ፍርቂ ለይቲ ዝኣክል ክትመጽእ እሞ ኸኣ ማዕሙቕ ዓራታ ገዲፋ ዘይሕሰብ። ግና ንበላዒ ኸኣ ኣሕሊፍካ ከይትህባ ፍርቂ ለይቲ ጓል ሰብ ካብ ገዛ ኣውጺእካ ፈትና እምበር ቁሪ እንዳ ቀፍቀፍካስ ማዕረ ክንዱ ኣይትጨክን። ነገራት ተቆጻጺሮም እየ ትፈትወኒ ኢልካ እንተ ኣሚንካ ድማ ኣብ ዝጠዓመካ ግዜ ኩነታት መሪጽካ ንፍቕሪ ክትሓታ ትኽእል ኢኻ። ከም ሰብ ቀልዓለም እንተገበረት ንቡር ስለ ዝኾነ ኣይትሓዘላ እምበር ልባስ ድሮ ናባኻ ኮብሊሉ ኣብ ልብኻ ተዓቒቡ እዩ። ኩሉ ዝግበር ጌርካ ገጽ እንተኸሊኣትካ ግና መማቕርቲ ዓለም ምዃኑ ፈሊጥካ ህይወትካ ምራሕ እምበር ፈጺምካ ከይትርመስ ነብስኻ ከይተበላሹ። ዓለም ከምኡ እያ። ትረክብ ትስእን፣ ትወድቕ ትትስእ፣ ትሓዝን ትሕጎስ፣ ትስሕቕ ትበኪ ኸኣ። ከምኡ ዶ ኣይኮነን?